ኣብቲ መሓይር ወይ ከዓ ኣብቲ እስሪ ቤት ናይ ምቾት በቃ ዘለዎ ቦታ ክወፅእ ኣይደልን እዩ። ወይ ካብኡ በቲኹ ናብቲ ከመይ ጌርና ካብቲ መሓይር ወይ እስሪ ቤት ወፂኻ እቲ ናትካ ናይ ብሓቂ መንነትካ ኣላሊኻ ብቕዓትካ ተፍርየሉን ትረብሓሉን ቪድዮ ክንርኢ ስለ ዝኾንና ምክትታል ናባኹም። ዝበዝሐ ሰብ በቲ ዘለዎ ስራሕ፣ በቲ ዘለዎ ትምህርቲ፣ በቲ ዘለዎ ዝምድና፣ በቲ ዘለዎ ቦታ ባህ ኣይብሎን እዩ። ግን እቲ ዘለኻዮ ዝምድና ወይ ከዓ ሪሌሽንሽፕ ዕጉብ ዲኻ? ዕጉብ እንድሕር ዘይሃሊኻ፣ ንኣብነት ምልስ ከብለኩም ንድሕሪት፣ ቀደም ኣብ ገዛውቲ ኮፍ ኢልካ ኣብ ኣጋ ምሸት ካብ ትምህርቲ ምስ መጻኻ ኩላትካ ገዛውቲ ተኣኪብካ ዝሕኪ ዓርኪ ገለ ግድን እዩ ዘሎ። ኣብዚ ነገር እዚ ኣብ እምኒ ዶ ኮፍ ንብል ነርና? እቲ እምኒ ትምጫ